سلام كمي تخونو كبرات تخاتاتلتي EFBN استوديو نحجون أقدستنا حدستنا يمزبولكو ومحابريتاتات حزلكم مسياللخو كسا مودات همساي سانيحهم كتكاتاتولو بخبري يعدم بقدامنتنا باخم زبلون بقر أب أمريكان اتنوبر إيرتراويانن كالو اتنزت محلالفة خصوص نايمت انقطع ملختلو نعو كقدم أبز وانزي وكيلات إميغريشن مالت ICE أبوتاتا سراح كم والمارت هوم ديبو كمون أبز تفلالي هزباو بوتاتات بمخاد نسند زيبلوم سبات يأسرون يتروزون سلزلوو عبيت انقاقه كجبر يقبا بفلاي آبك فلا هاجرات تكساسن أتلانتان إذا من قصاص بزل على سعاكي يكيدادوم أب أوكلاهوما دما بوزاحات مراحت مكاين مال تراك درايفرز أبناي ميزان مدبراتي تحازو سلزلوون جرين كارد ويزيق نزيبلون وغنات نجزيو كابسرحن من قصاصن كغطابو يمكرم بتوساخي حقاو منبر فقار زلوكم سباتون نزقاتم هاندبتاو تفتيش وطرو جرين كارد وي باسبورت حزكم كتنقاسقاسو يقبام اتخلقاي ناباخم زبلة حستو بزعبا بريزيدنت حبرات منقستات أمريكا دونالد ترامب زحلفو وساني كخونيو بريزيدنت حبرات منقستات أمريكا دونالد ترامب ننفس وكف أمريكاوي سدرابيت مصحف قدوس بملك حياب كم زقرب حبير لهم نأملاخ نفقرئنا أملاخ نمقبار دما كله كنقبر يقبا أمريكا بزيك هايمانوت كله ألوا سلازيو أب هاجرنا غوانا نقرات كفصم نرئزلنا مصحف قدوس اتزفوتو مصحف كوينو ملئ هوتي مريحنيو سلازي دما ننفس وكف سدر أمريكا مصحف قدوس كووفي نا أمريكا داغماي عباي كنقبرالنا كبل دونالد ترامب أبزحلو فملأختي تزاريبولو أزيو دزبريم نبتي ناي موداتا تحستو مس نسجر كبرات سماعتين أبنايت مالي مدبي إيرتران جبسن ندورنات نايتوبيا بمطلاف علامن كسحتا يرأيا خمزلوا حبيركم نيرم أبنايت مال حابريتاي كفيلاو زخونة حابريتا أنا بخما بيله حجون كابز تفلالي أكالات توكيسة إيرترا بخمئة درونات إيتوبيا كتالفن كيلا انت عينت مطلفي درونا سرعاتات كآب إيرترا كهولي خل آيناي أدمعي زبلن كال انت حستو ناباهم كوبلين دورونات كابتقم وصا زقبر ويدما على منزل سحت مسارحتات سلست عينتات كم زلو يوم وتهدرون منجتات سقولسو اتقداماي بورتابل ويدما مان بورتابل جامرس كوينو ازي لكع كالاشن ويشقوط زمسل كوينو ጨረርታ በመስዳድ ዶሮናት ካብ ቁጥጥር ወፃ ገይሩ ዕላማ መጥቃዕተን ዘስሕትዩ እዚ ካብተን ዝበራ ዘለዋ ድሮናት ብቀረባ ርሕቀት ዝስራሕ ዓይነት መሳርሒ ኮይኖም ኣድማዕኖ ተኸኣ ክሳብ 10 ኪሎ ሜትር ክበፅሕ ከም ዝኽእል ዝንገር ስለዚ እዚ ዓይነት ፖርታብል ማን ጃመርስ ዝጥቀም ሓይሊ ካብተን ድሮና ዝበራል ዘለዋ ከባቢ ክርሕቕ የብሉን ኣብቲ ከባቢ ክህልዎ ማለት እዩ ስለዚ ምናልባት ኤርትራ ነዚ ክትጥቀም ተራ ኮይና ምስቲ ዘሎ ናይ ረሓቂ ቦታ ኤርትራ ነዚ ብኸመይ ዓይነት ያ ኣብ ልዕሊ ድሮናት ናይ ኢትዮጵያ ኣብ ውሽጢ መሬተን ከተዕንወን ወይ ከዓ ዕላመን ከተስሕተን ትኽእል ዝብል ምናልባት ኣብ ውሽጢ ኢትዮጵያ ተፈጢሮም ዘለዉ ሓይልታት ንዓቶም ብምዕጣቕ ክኸውን ይኽእል እዩ ብቐረባ ከዓ ፋኖ እቲ ካልኣይ ዓይነት ድሮናት ካብ ጥቕሚ ወፃኢ ክገብር ዝኽእል ወይ ከዓ ጃመር ከዓ ዳይሬክትድ ኤነርጂ ዊፖንስ ዝተባህለ እዩ ካብ እፅዋር ዝትኮስ ሓያል ፀዓታዊ ጨረርታ ኮይኑ ሙሉእ ኤሌክትሮኒካዊ ትሕዝቶ ናይ ድሮናት ከዓ ክዕኑ ዝኽእል እዩ እዚ ካብ ነዊሕ ኪሎሜትራት ወንጭፉ ኣድማዕነት ዘለዎ ዓይነት መሳርሒ ኮይኑ እዚ ዓይነት መሳርሒ እውን ኤርትራ ወኒናቶ ከም ዘላ እዩ ዝንገር እዚ ዓይነት እውን ተጠቒማ ክትከውን ከም ትኽእል እቲ ሓበሬታ ይገልጽ እዩ እቲ ሳልሳይን ኣዝዩ ምዕብሉን ከዓ ኤሌክትሮኒክ ወርፌር ሲስተም ዝተባህለ እዩ ኣብ ዓበይቲ ዱራዓት መካይን ዝፀዓን ኣፅዋር ኮይኑ እዚ እውን ብተመሳሳሊ ንብምልኡ ኤሌክትሮኒካዊ ትሕዝቶ ድሮናት ዘዕኑን ነታ ድሮን ንባዕላ እውን ዘዕኑን እዩ ምስ ማእከል መቆፃፀሪ ዘለዋ ርክቡን ዝበትኽን እዩ እዚ ኣብተን ዓበይቲ ወይ ከዓ ሓያላን ሃገራት ዝርከብ ኮይኑ ብፍላይ ከዓ ኣብዚ ሕጂ እዋን ኣብ መንጎ ሩስያን ዩክሬን ናብ ዝካየድ ዘሎ ኩናት ዩክሬን ከምዚኦም ዓይነት ኣፅዋራት ወይ ከዓ ንድሮናት ዝከላኸል ዓይነት ጨረርታዊ ወርፌር ሲስተም ወኒና ከም ዘላ እዩ ዝንገር
ኣብ ኣፍሪቃዊን ኣብ ገለገላ ሃገራት ኣትዮም ከም ዘለዉ እንተኾነ ክሳብ ሕጂ ግን ወጋዕው ከም ዘይኮነ ዝግለጽ ስለዚ ካብዞም ዝገለጽክዎም ሰለስተ ዓይነታት ንድሮን ጃም ዝገብር ወይ ከዓ ካብ ዕላማ ከስሕዝ ዝኽእል ወይ ድማ ሙሉእ ብምሉእ ክዕንዋ ዝኽእል ኤርትራ ወዲናቶ ክትከውን ትኽእል ዝብል ሓበሬታታት ወይ ከዓ መግለጺታት ካብ ምንጭታት ቀሪቡ ዘሎ እቲ ቀዳማይን ካልኣይን እዩ እቲ ቀዳማይ ፖርታብል ማን ጃመር ክኸውን ከሎ እቲ ካልኣይ ድማ ዳይሬክትድ ኤነርጂ ዊፖንስ እዩ ኣብ ዝሓለፈ ሰሙንት ዝዝክሩ እንተዳኺንኩም መንግስቲ ኢትዮጵያ ኣብ ዘውፅኦ ዜና ካብ ኤርትራ ዝተላእከ ኣፅዋር ናብ ፋኖ ኣብ ጉዕዞ እናሃለወ ማሪኸ ወይ ከዓ ሒዘ ክብል ተዛሪቡ ነይሩ ስለዚ ምናልባት እቲ ሽዑ ዝቐረበ ዜና ብተንቀሳቐስ ምስሊ ወይ ከዓ ብቪድዮ ዝተሰነየ ኣይነበረን ስለዚ ማዕረ ክንደይ ሓቅነት ኣለዎ ዝተረጋገፀ ኣይኮነን ብልክዕ መንግስቲ ኢትዮጵያ እንተደኣ ካብ ኤርትራ ዝተላእከ ኣፅዋር ሒዙ ነይሩ ተዝኸውን ብመልክዕ ቪድዮ ወይ ከዓ ብተንቀሳቐስ ምስሊ እውን ነቲ ዝተባሃለ ሓበሬታ ወይ ከዓ ዜና መርትዖ ወይ ከዓ መረጋገፂ ክቕርብ እዩ ዝግባእ ነይሩ ገለ ምንጭታት ግን ምስቲ ኤርትራ ነተን ድሮናት ዕላመን ብምስሓት ኣብ ልዕሊ ገዛእ ሰራዊተንን ኣፅዋራተንን ናይ ብልፅግና ዘብፅሕኦ ዕንወት ምናልባት እቲ ቀዳማይ ዓይነት ፖርታብል ማን ጃመርስ ንፋኖ ኣዓጢቃቶም ክትህሉ ትኽእል እሞ ካብዚ ምርኩስ ብምግባር ከዓ መንግስቲ ብልፅግና ናይ ኤርትራ ኣፅዋራ ውሽጢ ኢትዮጵያ ሒዘ ክብል ዜና ሰሪሕ ዘሎ ስለዚ ብኻልእ ብተዘዋዋሪ መገዲ ኤርትራ እዚ ናይ ድሮናት ጃም ዝገብር ንፋኖ ዓጢቃ ምህላዋ ፈሊጠ ወይ ከዓ ኣረጋጊፀ ክብል ስለ ዝደለየ ብተዘዋዋሪ መገዲ ነቲ ዜና ሰሪሑ ክኸውን ዝኽእል ዝብሉ ኣካላት እውን ውሕዳት ኣይኮኑን ብዝኾነ ኣብቲ ዞባ ብሓፈሻ ኣብ ኤርትራ ትግራይ ኢትዮጵያ ጅቡቲ ሶማል ሱዳን ከዓ ብፍላይ ኣብዚ ውሽጢ ሰሙን ብዙሓት ሓደሽቲ ምዕባለታት እዮም ዝረኣዩ ዘለዉ ብፍላይ ከዓ ምስ ምትእትታው ሃገራት ኢማራት ስዑድ ዓረብ ግብፂ እስራኤልን ኣሜሪካን ብዙሓት ሓደሽቲ ወተሃደራውን ዲፕሎማስያውን ምትፍናን ኣብቲ ዞባ ይረአ ኣሎ ናይ ኤርትራን ኢትዮጵያን ምትፍናን ከም መወዳእቱ ናበይ ክብል እንታይ ዓይነት ምዕባለታት ካልእ ዝተረኣየ ኣሎ ነዚ ዝምልከት ኣብ ቀጻሊ ካብ ዝተፈላለዩ ኣካላትን ወተሃደራዊ ምንጭታትን ሓበሬታታት ኣኪብና ናባኹም ከብዶ ብሎም ኢና ክሳብ ሽዑ ኩልኹም ኣብ ዘለኹሞ ሰሰና እዩ